ገዛኹም ኣብ ምስራሕ ለለኹም፣ ንምጅማር እውን ኣብ እቅድ ለለኹም ሰባት ኩለኹም ሎማዓንቲ ዕዳጋታት ከም ትሕጎስሉ ኣይጠራጠርን። ስሚንቶ ሎማዓንቲ ክንደይ ለውዓለ ክነግረኩም እየ። ብተወሳኺ እውን ቆርቆሮ ብሰለስተ ፈረቓይና ኣርባዕተ ፈረቓይ ኣብ ዕዳጋ ክንደይ ምንሽወጥ ዶ ክንርኢ ኢና። ብተወሳኺ እውን ንዚ ቻናል እዚ እስካዕ ኸዚ ሰብስክራይብ እንድሕር ዘይገበርኩም፣ 11,000 ነክንኣቲ ኸዚ 50 ሰብ ብቻ ኢና ንቐሪ። ኩለኹም ሰብስክራይብ ግበሩ፣ ላይክ ናለላ 1,000 ነእቲ ኩሉ ግዜ ከም ተለመደ ማለት እዩ። ካብኡ ኣብ ኮሜንት ለለ ደስ ዝበለኩም ፍቕድኹም ሓልዮትኩም ኩሉ ነገርኩም ጸሓፍሉ ኢኹም። እስካዕ መወዳእታ እውን ተኸታተሉ። ንቐጽል። ስለዚ ትኩስ ናሎማዓንቲ ዕለት 30 ወርሒ 11 2017 ዓመተ ምህረት ብሓድሽ ጸብጻብ እየ ተመሊሰኩም መጺእ እኒኹ። ሎማዓንቲ ረቡዕ እዩ። ስለዚ ቅድሚያ ንሪኦ ናይ ቴንዲኖ ናትርኩ ዋጋ ኢና ንርኢ። ካብ በዓል ሸሞንተ ክሳብ 16 ለሎ እንታይ ለውጢ ገይሩ ልብል ንርኣ። ስለዚ በዓል ሸሞንተ ክንደይ እኒኦ ተልኩምኒ፣ በዓል ሸሞንተ ናትርኪ 830 እናተሸጠ ይርከብ። በዓል 10 እውን 1300 እናተሸጠ ይርከብ። በዓል 12 እውን 1880 እናተሸጠ ይርከብ። በዓል 12 1880። በዓል 14 እውን 2550። በዓል 14 2550። በዓል 16 እውን ናብ መወዳእታ 3330 እናተሸጠ ይርከብ ማለት እዩ። እዚ ናቱርኪ ቴንዲኖ እዩ። ስለዚ ካብ በዓል ሸሞንተ ክሳብ 16 ለሎ ሓደ ብሓደ ለሎ ዕዳጋ እዚኣ ትመስል። ካብዚኣ ወፃእ ለሎ ዕዳጋ ኩለኹም ንለይ ምግዛእ ሞክሩ። ግን ካባየ ምግዛእ ተደሊኹም ብዙ ዋጋ እዚ ልቐነሰ ዋጋ እዩ። ካባየ ምግዛእ ተደሊኹም ብዋትሳፕ፣ ኢሞ፣ ቴሌግራም ኒኢኹያ ርኸቡኒ። ፈጣን ትእዛዝ ተሃሊኩም ቶሎ ኢልና ቦታኹም ክብፃሕልኩም ይኽእል እየ ማለት እዩ። ስለዚ እዚ መስል ለሎ ናቱርኪ ናቴንዲኖ ዕዳጋ ማለት እዩ። ኸዚ ናብ ናይ ቆርቆሮ ዋጋ ንሕለፍ። ስለዚ ቆርቆሮ ክንደይ እኒኦ? ቆርቆሮ ብኣርባዕተ ፈረቓ ኢና ንርኢ። እዚ እውን ንላዕሊ ገዛ ሽፋን ክኾን ንኽእል፣ ንገዛና ሽፋን ክንጥቀመሉ ንኽእል ኣርባዕተ ፈረቓይ ኢና ንርኢ ማለት እዩ። ስለዚ ሎማዓንቲ ንሪኦ ብኣርኪ፣ ሞደሻ እና ኣዋሽ ኢና ንርኢ። ብተወሳኺ እውን ናይ ሮማናት ቆርቆሮ እውን ክነግረኩም እየ እንታይ ሓድሽ ለውጢ ገይሩ ልብል እሱ እውን ርኢና ማለት እዩ። ስለዚ ክንደይ እኒኦ ተልኩምኒ፣ ብኣርኪ ተልኩም መጀመርያ ኣርኪ ኣብዚ ኸዚ ሰዓት ብ1240 እናተሸጠ ይርከብ። በዓል ኣርባዕተ ፈረቓይ ኮይኑ ኣርኪ ብ1240 እናተሸጠ ይርከብ። ብሞደሻ እውን 1190 እናተሸጠ ይርከብ። ብሞደሻ 1190 እናተሸጠ ይርከብ። በዓል ኣዋሽ ድማ ኣዋሽ ንርኢ ተለና ብኣርባዕተ ፈረቓይ 1170 እናተሸጠ ይርከብ ማለት እዩ። ብሮማናት ኮይኑ እውን ሮማናት ኣብዚ ኸዚ ሰዓት ካብ ኩሎም ውስኽ ለበለ እዩ። ብ1270 ከባቢ እናተሸጠ ይርከብ ማለት እዩ። እዚ ሮማናት ቆርቆሮ እዩ። ካብ ኩሎም ልዕል ዝበለ ዋጋ እኒኦ ማለት እዩ። እዚ ቆርቆሮ እዚ ንምንታይ ኢና ንጥቀም ተልኩምኒ፣ ንናይ ላዕሊ ሽፋን ቆርቆሮ ኢና ንጥቀሞ። ስለዚ ካብዚኣቶም ልሓሸ ተልኩምኒ ኣብዚ ኸዚ ሰዓት ኣዋሽ እኒኤኩም፣ ሞደሻ ኣብዚ ኸዚ ሰዓት ብዙሕ ሰብ እናገዝኦ ይርከብ እዩ። ስለዚ ንዓኻትኩም ካብዚኦም መሪፅኹም ክጠቕመኒ እዩ ትብልዎ ነገር መሪፅኹም ውሰዱ ማለት እዩ። ካብኡ ብሰለስተ ፈረቓይ ከ ክንደይ እኒኦ ተልኩምኒ፣ ንሓፁር ክትጥቀሙ ትደልዩ ሰባት ሃሊኹም ብፅላል እየ ከነግረኩም። ፅላል ኣብዚ ኸዚ ሰዓት ብ980፣ 960 እናተሸጠ ይርከብ ማለት እዩ። ስለዚ እዚ ዕዳጋ እዚ ናይ ቆርቆሮ እዚ ይመስል። ኸዚ ቀፂልና ናብ ናይ ሲሚንቶ ዋጋ ኢና ንሓልፍ። ሲሚንቶ ክንደይ ሽወጥ ኣሎ ልብል ምርኣይ ንቐፅል ማለት እዩ። ሲሚንቶ ሎማዓንቲ ዝወዓለሉ ዋጋ ብጣዕሚ ዓብዪ ዝኾነ ኣፈላላይ ሎማዓንቲ እውን ተፈጢሩ ውዒሉ እኒኦ። ሎማዓንቲ ክንደይ እኒኦ ተልኩምኒ፣ ኣብ በሪ ተኾይኑ ኣብ መሰቦ ሲሚንቶ ኣብ ባዕሉ ንኣብነት ኸዚ ካብ 200 ኩንታል ላዕሊ ትወስዱ ሰባት ሃሊኹም ብ1300 እናተሸጠ ውዒሉ እኒኦ ሎማዓንቲ ካብ በሪ ማለት እዩ። ካብ መሰቦ ካብ በሪ ብ1300 ዕዳጋ ነይሩ። ግን ኣብ ቸርቻሮ ሎማዓንቲ ኣብ ዕዳጋ ዝወዓለሉ ዋጋ ግን ብጣዕሚ ብዙሓት ሰባት ለገረመ ዕዳጋ እዩ ነይሩ። ዋግኡ እውን ብጣዕሚ ተፀበናዩ ንላዕሊ እዩ ኮይኑ ውዒሉ እኒኦ ሎማዓንቲ። ክንደይ እኒኦ ተልኩምኒ፣ ብ1450 ሎማዓንቲ መሰቦ ሲሚንቶ እናተሸጠ ውዒሉ እኒኦ ማለት እዩ። እዚ ግን እስካዕ መዓዝ እዩ ዝቕፅል ተልኩምኒ፣ እዚ ዋጋ ወሰኽ እዚ እስካዕ እዛ ሰሙን እዚኣ እያ። ኣብ ቀፃሊ ሰሙን ወይ ድማ ሶኒ ከም ልቕንስ ሓበሬታታት ረኺበ እኒኦኹ። ስለዚ ፀኒሖም ተትገዝኡ ንዓኻትኩም ልሓሸ ዕዳጋ ትረኽቡ ትኽእሉ ኢኹም። ቢያንስ እስካዕ ሶኒ ትፀንሑ ሰባት ሃሊኹም ኣብ ሶኒ ልሓሸ ዕዳጋ ክህሊ ልበሃል ዝወግዕ ስለሎ ኩልኹም ተፀቢኹም ምግዛእ ትኽእሉ ተኾንኩም እስካዕ ሶኒ ተፀበዩ ማለት እዩ። ግን ሎማዓንቲ ብ1450 ሎማዓንቲ መሰቦ ሲሚንቶ እናተሸጠ ውዒሉ እኒኦ ማለት እዩ። ስለዚ እዚ መስል። ኸዚ ቀፂለ ነግረኩም ዋጋ ፀፀር ዋጋ ክነግረኩም። ፀፀር ብጣዕሚ ቀኒሱ እኒኦ ሎማዓንቲ። ፀፀር ሎማዓንቲ ብ41,000 ሎማዓንቲ እናተሸጠ ውዒሉ እኒኦ። መፂኹም ትገዝኡ ትደልዩ ሰባት ተሃሊኹም ካባየ ፈጢንኩም ምግዛእ ትኽእሉ ኢኹም። ልሓሸ ብንመህደሚ ክኾን ልኽእል ፍሩይ ፀፀር ካባየ ምውሳድ ትኽእሉ ኢኹም። ብፅልም ለለ ማለት እዩ። እቲ ፀሊም ፀፀር ብ41,000 ሎማዓንቲ ክወኩም እየ ማለት እዩ። ቀሪብኩም መፂኹም ትገዝኡ ትደልዩ ሰባት ተሃሊኹም ብ41,000 ዕዳጋ ሎማዓንቲ እንዲኤኩም ምሳየ ማለት እዩ። ብተወሳኺ እውን ሓሸዋ ክንደይ እኒኦ ተልኩምኒ፣ ሓሸዋ ብ56,000 ሎማዓንቲ እናተሸጠ ውዒሉ እኒኦ ማለት እዩ። ሓሸዋ ውስኽ ኣቢሉ እኒኦ ዕዳጋ፣ ካብ ነበሮ ዕዳጋ 2,000 3,000 ውስኽ ኣቢሉ እኒኦ። ሎማዓንቲ 56,000 እውን እናተሸጠ ውዒሉ እኒኦ ማለት እዩ። ስለዚ ምግዛእ ትደልዩ ሰባት ተሃሊኹም ግን ብውሽጢ መስመር ኣራኽቡኒ፣ ፈጢነ ከብፅሐልኩም ይኽእል እየ። መቐለ ዙርያ ዘለኹም ሰባት ተሃሊኹም በተለይ ፈጣን ዝኾነ ቅርሺ ተእቲኹም ቶሎ ኢለ ናብ ቦታኹም ከብፅሐልኩም ይኽእል እየ ማለት እዩ። ካሊእ እውን ናይ ብሉኬት ኢና ንርኢ። ብሉኬት ኣብዚ ሰዓት በዓል 15 ሎማዓንቲ ዝወዓለሉ ዋጋ 35 ቅርሺ ሒሳብ ናይ ሓደ ፍረ እናተሸጠ ውዒሉ እኒኦ። በዓል 15 ብሎኬት 35 ቅርሺ ናይ ሓደ ፍረ እናተሸጠ ውዒሉ እኒኦ። በዓል 20 እውን ብተመሳሳሊ ብ38 ቅርሺ ሒሳብ እናተሸጠ ውዒሉ እኒኦ ሎማዓንቲ ማለት እዩ። ስለዚ እዚ ብለይ መፅዓኒ መውረዲ እዩ። ከከም ቦታኹም ርሕቀት እውን ንእሽተይ ኣፈላላይ ክፈጥር ይኽእል እዩ። ግን ቅርብ ለልኩም እንተኾንኩም ብዚ ዋጋ እዚ ምርካብ ትኽእሉ ኢኹም። ንእሽተይ ርሕቕ ለልኩም እንተኾንኩም ግን መፅዓኒ መውረዲ ስለለለዎ ናይ ትራንስፖርት እውን ተወሲኹ 3 ቅርሺ ሒሳብ፣ 4 ቅርሺ ሒሳብ ክድመረኩም ይኽእል እዩ ማለት እዩ። ግና ብዙሕ ሒሳብ እዚ ግን ቅርብ ለልኩም እንተሃሊኹም ምውሳድ ትኽእሉ ኢኹም ማለት እዩ። እዚ ይመስል ዘሎ ሎማዓንቲ ዕዳጋ። ኣብ መወዳእታ ግን ክብለኩም ደሊ ነገር ተሃልዩ፣ መሬት ምግዛእ ትደልዩ ሰባት ተሃሊኹም ካብ 70 ካሬ ጀሚሩ ክሳብ 140 ካሬ፣ 200 እስካዕ 300፣ 400 ካሬ፣ ንድርጅት እውን ትደልዩ ሰባት ተሃሊኹም 2,000 ካሬ፣ 4,000 ካሬ፣ 3,000 እውን ከከም ድሌትኹም ንባዕልኹም ደስ ዝብሉ ቦታታት እኒአው። ኣብ ላጪ፣ ዲያስፖራ፣ ኣዳሓ፣ ኣብ ዝተፈላለዩ ቦታታት እውን ኣብ ማእኸል ከተማ እውን ትደልዩ ሰባት ተሃሊኹም 17 ናብ ዳግማ ምሳል ገፅ ትደልዩ ሰባት ተሃሊኹም ሙሉእ ዝኾነ ዕዳጋታት ኣባይ ምርካብ ትኽእሉ ኢኹም። ቆንጆ ዝኾነ መማረፂ እውን ትረኽቡ ትኽእሉ ኢኹም። ብቪድዮ ዝተሓገዘ እውን ናብ ቴሌግራምኩም ናብ ደስ ዝበለኩም ነገር ንልእኸልኩም ስለ ንኽእል ኩለኹም ብውሽጢ መስመር ምግዛእ ትደልዩ ሰባት ተሃሊኹም ኮንታክት ግበሩ ማለት እዩ። ኣብዚ ኸዚ ሰዓት ገንዘብኩም ካብ ባንክ ተቕምጡ ከምዚ ዓይነት ኢንቨስት እናገበርኩም ኣብ ዝተፈላለዩ ቦታታት ገንዘብኩም ኣብ መሬት ኣብ ወርቂ ተተምውፁ ንዓኻትኩም ብጣዕሚ ዓብዪ ዝኾነ ትርፊ ጥቕሚ ክትረኽቡ ትኽእሉ። ኩለኹም ብተኻእለ መጠን ኣብዚ ኸዚ ሰዓት ኣብ ሪል ስቴት፣ ኣብ መሬታት፣ ኣብ ዝሽወጡ ገዛውቲ ብልቐነሰ ዋጋ ኣብዚ ኸዚ ሰዓት እናተሸጡ ስለ ዝርከቡ ገዛኢ ተሳኢኑ እዩ እምበይ ሸዋጢ በዚሑ ስለ ዘሎ ኣብዚ ኸዚ ሰዓት ኩልኹም ከይትሽወዱ ለለትኩም ገንዘብ ኣብ መሬት ክኾን ይኽእል እዩ፣ ኣብ ንብረት ኣቐምጡ ማለት እዩ። ባዕሉ ሲሚንቶ እውን ገዚእኻ ምቕማጥ፣ ቴንዲኖ ገዚእኻ ምቕማጥ፣ ካልኦት ቀለም፣ ቆርቆሮ ብጣዕሚ ዓብዪ ዝኾነ ትርፊ ስለ ዘለዎ ከምዚ ዓይነት ዕድላት ክግነ ተሎ ተጠቐምሉ። እዚ ቅርሺ እዚ ምስቲ ምምዋቱ ንዓድና ወፃኢ ለለኹም ሰባት፣ በተለይ ዓቕሚ ለለኩም ሰባት እዚ ነገር እዚ ኣብ ምትግባር ንድሕሪት ከይትብሉ ማለት እዩ። ስለዚ ሎማዓንቲ ዝነበረኒ ፕሮግራም እዚ ይመስል። ኩለኹም ላይክ፣ ሼር፣ ሰብስክራይብ እናገበርኩም ነዚ ቻናል እዚ ደግፍዎ። ናብ ካልኦት ሰባት እውን ሼር ግበሩሎም። ኣብ ፌስቡክ፣ ቲክታክ፣ ኣብ ካልኦት ማሕበራዊ ሚድያ ዘለዉ ንክጠቕሞም ትብልዎም ሰባት ኩሎም ለኣኹሎም ማለት እዩ። ሎማዓንቲ ምሳኹም ነበርኩ ፊልሞን እየ። ኣብ ናጋ ፕሮግራመይ ብሓድሽ ርእሲ ክስካዕ ልምለሰኩም። ሰላም ንዓኻትኩም ይኹን። ቻው።